بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. يقول الله عز وجل في سورة اللقمان: وإذ قال لقمان لابنه وهو يعظه يا بني لا تشرك بالله إن الشرك لظلم عظيم. ሉቅማን ኣልሓኪም፣ እቲ ዝበለጸ ምኽሪ ንወዱ ዝሃበ፣ ብዙሕ ትምህርቲ እንመሃሮ ካብቲ ናቱ ሕከም፣ ካብቲ ናቱ ጽቡቕ፣ ዋይዝ ዝኾነ ዘረባ፣ ናይ ለባማት ዘረባ፣ ኣብዚ ዱንያን ኣኼራን ከም ኣቦ ንወዲ ክትመክር እንተ ደኣ ኾንካ፣ ወይ ኣደ ንጓላ ክትመክር እንተ ደኣ ኮይና፣ እቲ ዝዓበየ ክንመክር፣ ምኽሪ ማለት ዝደለዮ፣ ኣብ ጽቡቕ ነገር ክትረኽቦ፣ ምድፍፋእ ወይ ምብርትታዕ ወይ ጽቡቕ ነገር ምምልኻት፣ ወከዛሊክ ከኣኒ ካብቲ ሕማቕ ነገር ከኣኒ ክርሕቕን፣ ካብኡ ኣብቲ ሕማቕ ከይበጽሖን ምጥንቃቕን፣ ተርቒብ ወተርሂብ ተባሂሉ ዝጽዋዕ ኣብ ዓረብ ማለት እዩ። ስለዚ ከም ቤተሰብ ወይ ከዓ ከም ሓደ ስድራ ኣቦ ንሰበይቱን ንደቁን ኣላህ ስብሓን ወተዓላ ከም ዝበሎ፣ "قوا أنفسكم وأهليكم نارا وقودها الناس والحجارة." መጀመርያ ነብስኻን እቲኦም ኣብ ቀረባ ዘለዉ ምሳኻን ሰበይትኻን ደቅኻን ክትመኽሮም ዘለካ ካብ ሓዊ ጀሃነም ክርሕቁ ከም ዘለዎም፣ ካብቲ ሓደ ዓቢ ክምከር ዘለዎ ብገዛ ክንምህር ዘለና ንደቅና ንነብስናን ክንርሕቕ ዘለና ሽርክ እዩ፣ ወነዑዙ ቢላህ። እዚ ሽርክ እዚ ከምዚ ሉቅማን ዝበሎ ንወዱ ظلم عظيم። እንታይ ማለት እዩ ظلم? ከመይ ገይሩ እዩ ኸ ظلم ኮይኑ? ከመይ ኮይኑ ኣንጃስቲስ ኮይኑ ወይ ከዓ ዘይፍትሓዊ? ነዓም፣ ظلم እዩ። ከመይ ጌርካ ሓደ ሰብሲ፣ ባርያ ከሎ፣ ባርያ ጎይታ ዘለዎ ዝተፈጠረ፣ ካብ ሓመድ ዝተፈጠረ ድኹም ፍጥረት፣ ከመይ ጌርካ ሓደ ትገብሮ ምስቲ ጎይታ ፈጣሪ ዝኾነ? እዚ ፍትሒ ኣይኮነን። እቲ እኮ ሓንቲ የብሉን እኮ። ዝመልኮ የብሉ፣ ካብ ነብሱ ዝገብሮ ነገር የብሉ። ወነዑዙ ቢላህ። ያኺ ሰብ ከይዱ ነቶም ጠንቋሎሲ ኣንቱም እህፍትሙና። ያኺ ይህፍትም፣ ሃፍቲ መን ይጸልኦ? ይንኽእል ነይሩ እንተዝኸውን ነብሱ ምሃፍተመ ነይሩ። እንተ ኣነ ናብ ወጻእ ክኸይድ ደልየ ኣለኹ እሞ ገለ ግበሩለይ። ወጻእ ቅድመኻ ኸይድ፣ ሰብ ናብ ባሕሪ ትኣቱላ። ህይወታ፣ ያኒ፣ እንታይ ገይራ ከፊላ ማለት እዩ። ስለዚ እዚ ሓንቲ ይፈልጥን እዩ። ነብሱ እንተ ዝፈልጥ ነይሩ፣ ንዕኡ ምተጠቀመሉ ነይሩ። ግን እንታይ እዩ፣ ሻዕወዛ ሸያጢን ስለ ዘለዉ፣ ንሕና ግን ከም እስላም መጠን ካብዚኦም ክንርሕቕ እዩ ዘለና። ከመይ ጌርና ሓደ ንገብሮም? እቲ ክሕተት ዝግብኦ ኣላህ ስብሓን ወተዓላ እዩ። እዚኣቶም ከማኻ ፍጡራት ክበቅዑ፣ ድኹማት ክበቅዑ፣ ከመይ ጌርካ ምስቲ ወሃባይን ከላኣይን ካብ ሽግር ዝኽልክለና ጎይታ ሓደ ንገብሮም? ወሊዛሊክ እዚ እንታይ እዩ? ሓደ ምግባሮም እዚ ظلم عظيم እዩ። قال الشيخ السعدي رحمه الله: وجه كونه عظيما أنه لا أفظع وأبشع ممن سوى المخلوق من تراب بمالك الرقاب، وسوي الذي لا يملك من أمر شيء بمن له الأمر كله. ከመይ ጌርካ ሓደ ትገብሮም? ኩሉ ነገር ኣብ ኢዱ ዝኾነ ጎይታ፣ ኣብ ቋሕ ሰም ዝቕይር፣ ካብ ሽግርናን ካብ ጸበባናን ዘውጻና ጎይታ፣ ከመይ ጌርካ ሓደ ከም ዝበልክዎ ንነብሱ ሓንቲ ዝጠቅምን ዝጎድእን ዘይፈልጥ፣ ከመይ ጌርካ ሓደ ትገብሮም? ولذلك هذا ظلم እዩ። እቲ ሽርክ ናብኦም ኬድካ ዘይግብኦም ክትሓትት እንከለኻ፣ ዘይክእልዎ ክትሓቶም እንከለኻ፣ ቀብሪ ኬድካ ከም ዝሃቡኒ ውላድ ደልየ፣ ከምዚ ገለ፣ ከምዚ ገለ ክትብል እንከለኻ፣ እዚኦም ንነብሶም እንተዝሰምዑ ነይሮም፣ እንተዝጠቕሞም ነይሩ፣ እንተዝፈልጡ ነይሮም፣ ንነብሶም ምጠቐሙ ነይሮም። ንነብሶም ምገበሩ ነይሮም። ግን ንሕና ነቲ ኩሉ ኣምር ኣብ ኢዱ ዘሎ፣ ነቲ ኩሉ ጉዳያትና ክፍጽመልና ዝኽእል ጎይታ ገዲፍና ነቲኦም ክንሓትት እንከለና፣ እዚ እንታይ እዩ? እዚ ኣንጃስቲስ፣ እዚ እንታይ እዩ? ዓመፅ እዩ፣ ካብ ፍትሒ ዝረሓቐ እዩ ማለት እዩ። وسوى الذي لا يملك، نعم، ممن له الأمر كله، وسوي الناقص الفقير من جميع الوجوه برب الكامل الغني من جميع الوجوه. ከመይ ጌርካ ሓደ ትገብሮ? ሓደ ዝተፈጠረ እኮ ያኒ ድኻ እዩ፣ ሓንቲ የብሉን። ኩሉ ግዜ ቁሊሕ እንዳበለ ዝነብር ሰብ እዩ። ወይ ከዓ ካብ ሰብ ወፃኢ ከዓ ጣዖት እንድሕር ኮይኑ ከዓ ዝኸፍአ፣ ያኒ ወላ ተዛረብካዮም ክሰምዑኻ ዘይክእሉ፣ ወላ እንተሓተትካዮም ክምልሱልካ ዘይክእሉ፣ እሞ እቶም ሰባት ከዓ ሙምኪን ሞይቶም ከዓ ሙምኪን ወላ እንተሰምዑኻም ክምልሱልካ ዘይክእሉ፣ ከመይ ጌርካ ነብሶም ዘይብሎም ከመይ ጌርካ ሓደ ትገብሮም ምስቲ ኣላህ ስብሓነሁ ወተዓላ ሃብታም ዝኾነ ጎይታ፣ ኩሉ ኣብ ኢዱ ዝኾነ፣ ከመይ ጌርካ ሓደ ትገብሮም? ስለዚ እዚ እዩ ዙልም ዝበሃል ማለት እዩ። እዚ እዩ እቲ ካብ ፍትሒ ዝረሓቐ ማለት እዩ። نعم، وسوي من لم ينعم بمثقال ذرة من النعم بالذي ما بالخلق من نعمة في دينهم ودنياهم وأخراهم وقلوبهم وأبدانهم إلا منه، ولا يصرف سوء إلا هو، فهل أعظم من هذا الظلم شيء؟ ከመይ ጌርካ ሓደ ትገብሮም ምስቲ ኩሉ ጽቡቕ ነገራት ኣብ ኢዱ ዘሎ ዝህበና፣ ጥዕና ዝህበና፣ ኣዱንያ እንተደሊና ዝህበና፣ ውላድ ዝህበና፣ ኩሉ ነገር ካብ ሰማይ ማይ ዘውርደና፣ ከመይ ጌርካ ሓደ ትገብሮ ምስቲ ሓደ ሓንቲ ዘይብሉ ብኢዱ፣ ሓንቲ ክገብር ዘይክእል? ካብዚ ዝኸፍእ ዙልም ኣሎ? ከመይ ጌርካ ሓደ ትገብሮም? ወላ ክቕርቡና እዮም ተበልካ፣ ወላ ዋስጣ ክኾኑና እዮም ተበልካ፣ ላ፣ ኣላህ ስብሓነሁ ወተዓላ ዳይሬክት ናባይ ምጻእ ይብለካ ኣሎ። وإذا سألك عبادي عني فإني قريب أجيب دعوة الداع إذا دعان። ከምኡ ዝበሃል ነገር የለን። ዳይሬክት ምጻእ ናባይ ይብለካ ኣሎ ኣላህ ስብሓነሁ ወተዓላ። ዋድሕ፣ ቁርኣን ዋድሕ። ስለዚ እዚኣቶም ኣብ መንጎን እዚኦም ሓንቲ ዘይብሎም፣ ካብዚ ክእለት ዘይብሎም፣ ክጠቕሙ ዘይክእሉ፣ ንነብሶም ክጠቕሙ ዘይክእሉ፣ ምስቲ ኣላህ ስብሓነሁ ወተዓላ ኩሉ ነገር ኣብ ኢዱ ዝኾነ፣ እቲ ኒዕመ ናይ ዱንያ ንዓና ናይ ኣኼራ ኣብ ኢዱ ዝኾነ፣ ከመይ ጌርካ ሓደ ምግባር? ስለዚ እዚ እዩ ዙልም ዝበሃል፣ ወይ ከዓ እቲ ፍትሒ ዘይኮነ ዓመፅ፣ እቲ እንታይ እዩ? እቲ ሽርክ ምዃኑ። وهل أعظم ظلما ممن خلقه الله لعبادته وتوحيده فذهب بنفسه الشريفة؟ ካብዚ ዝኸፍእ ኣሎ? ኣላህ ስብሓነሁ ወተዓላ ኸሊቕና ከብቅዕ፣ ንዕኡ፣ وما خلقت الجن والإنس إلا ليعبدون፣ ንዕኡ ክንግዛእ፣ ንዕኡ ክንግዛእ ሓደ ምዃኑ ፈጢርና፣ ኣብዚ ዱንያ እዚ ምጺና፣ ረቢና፣ ኣብ ከብዲ ኣዴና ከለና ኣውጺና፣ ኣብሊዕና፣ ኣስቲና፣ ዳሕራይ ንዕኡ ክንግዝኦ ሓደ ምዃኑ፣ ኣይወለድ ኣይወልድ፣ ክንዲ ዝኸውን እቲ ዒባዳ ንዕኡ ክንዲ ዝሕተት፣ ክንዲ ዝፍተው፣ ክንዲ መጸግዒና ንገብሮ፣ ኣምጺኻ እንታይ ክትገብር ከለኻ፣ ናብ ካልእ ክትኸይድ እንከለኻ፣ ካብ ዝኸፍእ እንታይ ኣሎ? ካብ ዝኸፍእ ዙልም የለን። ካብ ዝኸፍእ ዓመፅ የለን። ስለዚ እዚ ሽርክ እዚ፣ ወነዑዙ ቢላህ፣ እቲ ኣላህ ስብሓነሁ ወተዓላ ዘይቕፍሮ፣ إن الله لا يغفر أن يشرك به ويغفر ما دون ذلك لمن يشاء። ስለዚ ናብ ሽርክ ዘእትወና ነገር ኩሉ ግዜ ክንጥንቀቕ እዩ ዘለና። ክንጥንቀቕ እዩ ዘለና። እቲ ዝዓበየ ነገር ቅድሚ ምግባርና ክንሓትት ይግብኣና። እዚኣ ከመይ እያ? ቅድም ከምዚ ንሰምዕ ነርና፣ ከምዚ እዩ። ከመይ ኢልካ ኣብቲ ሽርክ ንኸይትኣቱ ብዝከኣለና መጠን ካብ ሽርክ ክንርሕቕን ዱዓ ክንገብርን፣ ነቶም ዑለማ ጥቓና ዘለዉ ክንሓትትን ኣብ ተውሒድና ቀጥ ክንብልን እቲ ናይ መጀመርያን እቲ ናይ መጨረሻን እቲ ዝዓበየን ወቲ መበገሲ ናይ ኣንብያ ስርሖምን፣ ሰበብ ወይ ከዓ ምኽንያት ኣብዚ ኣላህ ስብሓነሁ ወተዓላ ሩሱል ምስዳዱ እዚ እዩ። ኣብ ተውሒድ ቀጥ ክብል እቲ ህዝብን ካብ ሽርክን ክርሕቕን ስለ ዝኾነ፣ ስለዚ ሓደ ካብቲ ظلم عظيم ዝበሎ ንምንታይ እዚ ዝጠቐስናዮ ሸኽ ሳዕዲ ረሒመሁላህ ዝመዝገብዎ ኣብ ተፍሲር ናቶም እዩ። هذا وبالله التوفيق، وصلى اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين، والسلام عليكم ورحمة الله وبركاته.